سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم عام ناي تحت 10 عامت ودرات سيكافات تساتف زل هاجرايت غانتا ኤርትራ ሓሙሽተ ካብ ተጻወታ ዕቁባ ንምሕታት ከም ተሰወሩ ማዕከና ዜና ዩጋንዳ ኣብ ዝገልጻል ዘለዎ አጋጣሚ ሎሚ ድሕሪ ቀትሪ ምስ ሃገራት ጋንታ ኬንያ ኣብ ናይ ፍርቂ ፍጻሜ ገጢማ ብጸቢብ ሓደ ባሩ ተረቲዓ እቶም ኣብ ጂንጃ ካብ ዝርከብ ሆቴል ከም ተሰወሩ ዝግለጹ ዘለዎ ተጻወቲ ሄርሞን ፍሳሐ ዮሐንስ ሞባይል ተስፋይ ስሞን አስመላሽ እዮም ክትሳሌው ብጽንሐት ኣዝዩ ተስፋ ዝህብን ስምዒት ዝቕስቅስን ዓወታት ኣብ ታሪኽ ኩዕሶ እግሪ ኤርትራ ተበፂሑን ዘይፍለጥ ምዕራፍ ዋንጫ ሴካፋ ምዕታር ክትበጽሕ ዝተበገሰት ክትመስል ዝጸንሐት ሃገራት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ሎሚ ብኬንያ ዘይትጽበዮ መኻልፍ ይገጢሞዋ ሎሚ ነታ ኣብ ግጥም ርብዕ ፍጻሜ ንብሩንዲ ረቲዓ ዝቐረበት ሓያል ሃገራት ጋንታ ኬንያ ብጸቢብ ውጽኢት ተረቲዓ ካብ ዝውድድር ክትእለ ተገዲዳ ኣላ ልዕሊ ዝኾነ ካልእ ተሳተፍቲ ጋንታታት ሴካፋ 2019 ኣብ ዝሓለፈ 4 ጸወታ ናብ ልዳት መጋጥምታ ብድምር 16 ሽታት ምዝጋብ ኣብ ዩጋንዳ ብዘለዉ ኤርትራውያን ብምዉቕ ኣገባብ ደገፎም ተዓጂባ ናብ ዝናይሎም ጸወታ ፍርቂ ፍጻሜ ዝኣተወት ኤርትራ ብኬንያ ዝገጠማ ብድሆ ከምቲ ኣቐዲሙ ብዙሓት ወገናት ሰገመተ ቀሊል ኣይነበረን ኬንያ ኣብ መበል 17 ደቂቕ ኣብ ጥቓ ሳንዱቕ ቅላዕ ፍጹም መቕጻዕቲ ረኺባ እንተኾነ ሓይሊ ቅላዕ ወዋዲሜ ቦኒፊካ ሙዋንጊ ሓላው ልዳት كبروم كحزاي تتسقمن بدحرزي اسماعيل سلطان جوهر اب مبر 25 دقيقه نيرترا اب مريحنت كوف كبلات تخيل زنبرت صبغت عد الرخيب نيروم زغبرا متقعت ግን نحل ولدات بريان بويره ازيا قلال كونتلم زن هاغران غانتات عرفتي كوصا حيده دقائق اب سرفلو كينيا بمنغدي باتريك اوتينو متقعت فنيا حل ولدات كبروم ግን ግርም ጌሪዩ አድሂንዋም 45 دقيقة مس آخر بينسون أولاش أوشين زكايد فتنا ورور حلدات هاريما يوتسام إرترا 0 كينيا 0 عرفت خونم دهر عرفتي معرخن دي حيال كم زخون متشم قداما إبرا عمت هبيوم بوغن كينيا بينسون أوشين دقيم ورور لدات هاريموم صوتا خزازم أب سقربو الهموت گن عم بر 85 دقيقة يسيف مبراتو ككلاخل كبل ناب غزا لداتو بزت أمبراك عصم كينيا نعاوت زبكعتا ناي حد بادو مريحنت حزام دحيرا إرترا بمنقد حلقة غانتا روبيل تقلي ميكائيل زفتنتا سان قرب إنش علامة سحيتام مردوب دقائق تزازيموس سلسة بلعل توسيغم إرترا أي سلطان نخلو بزنبدا أقباب حد بارو ترتيعم كابدو ردر تفاني اللام بس مسرت كينيا أب قطن فتسامي أنصار تالومي أب تمسسال تصوتا نسودان كلت بحدث سعر تنزانيا تكايدو تصوتا كهلو وايوم قطما شامبيونز ليج اوروبا تمال سولس مشات بناي كالاي غرناي مدب صوتات قصيلم سيوم كاب زينايت مال مشات زيادا قمت وهيبوز نبر صوتا ام مدب كلته توتنهام اب تباغي حدش ساديما اب قن مدغفتا نباير مونيخ اديما زكايرتو صوتا ينيرم ابزي بسمزغب بزحشوتاتن سرايو هلخن مساط نبر صوتا باير مونيخ نا شوعت كلته مقورن تاريخاون عاوتيا اسمعيرم اب صوتا قديما مريحنت زحزت توتنهام ينيرم بمنغدي سون هينغ مين او 10 حاله دقيق بايرن 3 دقائق صنيحة بتخلخلها جوشوا كيميش تمعراريا قدما إبرا أمز زمرما متحسس عين وزلو أتقعي ليفاندوفسكي مريحنة تتحزاشتو أمزجيبو نعرفتي كلتا بحد مريحة وتعم دهر عرفتي بايرن زحيلت كوينة غريبة كموتسيتو كابتن توتنهام أزيو كمزت الأزن جرلو أرسنال زي تتقمتلو أو ويست برومدوما تحتي بقعت تتبهل سيرج جنابري أوش كلتا دقائق بزمزجبتن كلتا شتوتات نوتسيت نمبر 4 بحد أعريكاتهم توتنهام هاريكين بفتصوم كلا عن فللي كتصبوك إلو كانت نبرة لوفاندوفسكي حانت شوتو كوسخن كلهم تاريخوت مشات سنة سيرجيو جنابري دما كلتا شوتات موساغو نبزح شوتاتو نبر 4 بمعرك سوبر هاتريك سريحهم بحفش أدما بايرن ان توتنهام شوعات تبغلتا تماعيتا تام أولت نايزم الدب زخونا كريفينا زفيدان أولمبياكوسن أبز كايدو صوتا كريفينا زفيدا أمود أتا دقيق تبرابيرا بزمزقبتن كلتا شوتات سلسنة بحفيسا وتيام صوتك سبني مود أتا حموش دقائق حدا بحدا كوان تقصلم عميد عزقت أمد كريفينا كلتا شوتات وسيغات تربحت كوينا وتيام عمد بحدا مس بي اتش جي كالازا تراين مس كلب بروجين تدالي لازل ريال مدريد أقدما عميد سانتياغو برنابو نكلب بروج عديما كلتا بخلتا بمفللا كابستحت أوروبا وصيت أمز جيبام كلب بروج إيمانويل دينيس بزمزقبن كلتا شوتات مدريد حدا قوري قد يعني رام انتون ريال مدريد ابزي توني كروز بلت تصاطاي سسميلو صوتا راموسن كازاميرون بزمزغبون شتوتات كاب سعرت دحينام
زحلف ጾታ ንሪያል ማድሪድ ዘዋረደት ፒኤስጂ ንቱርክ ጌሻ አንጻር ጋላታሳራይ ገጢማ ብእንኮ ሾቶ ማውሮ ኢካርዲ ሓደ ባዶ ተዓዊታ ኣብ ክረምቲ ካብ ኢንተር ብልቃሕ ዝመፀ ኢካርዲ ነዛ ፓሪሳዊት ጋንታ ፈላሚት ሾቶ እዩ ኣቕፂሩላ نبدأ بثلاثة تقلص زلا مانشستر سيتي أمير عن داينامو زاغريب عديما بشوطات إنجليزيين رحيم ستيرلين كخوب من سي فيل فودن كل تبارو تعويتات لم مسمر مكل خال بزقات ما هاغاف تساق زلا سيتي أبز صوتا نكخوب أكوافاليا كيفين دي بروني بمسبرتي أي سلفتون بوزحات عدل كوهابون أسلطاني غوارديولا زتسالبو زلو فيل فودن أب قدامي تغانتا سيتي أد معي كم زخون زرعي لو صوتا مخانو يقمقم ካልኦት ኣባላት ናይ ዝምድብ ዝኾነ ኣትላንታን ሻክታር ዶንስክን ኣብ ዘካየዱ ጾታ ሻክታር ክልተ ብሓደ ተዓዊታ ብክለባት ሚላኖ ንሜዳ ሳንሲሮ ክትጥቀመሉ ዝተዋሃበት ኣትላንታ ንፈለማ ግዜያ ኣብ መድረኽ ሻምፒዮንስ ሊግ ትሳተፍ ዘላ ኣብ ምድብ 4 መተላለኽቲ ዘለዋ ኣትሌቲኮ ማድሪድን ጁቬንቱስን ንመጋጥምተን ሲዕረነን ኣላ ጁቬ ኣብ ሜዳ ኣሊያንስ ስታዲየም ንባየርን ሌቨርኩሰን ዓዲማ ተጻዊታ ጎንዛሎ ሂገንን ፌርናንዴስክን ኮኸብ ናይ ተጻወታ ሰሜ ክሪስቲያኖ ሮናልዶን ብዘመዝገቦን 3 ሹታት ድማ 3 ባዶ ተዓዊታትላ አትሌቲኮ ቦገና ንሩሲያ ተጓዒዛ ምስ ሎኮሞቲቭ ሞስኮ ዝገጢማ ክልተ ባዶ ተዓዊታ ንሸቶታት አትሌቲኮ ፖርቱጋላዊ ተስፉ መንሰይ ጆ ፊሊክስን አንጻር ሪያል ማድሪድ ኣብ ዝነበረ ጾታ አርኢዎ ብዘሎ ለውጢ ብኣሰልጣኒ ዝተመጎሰ ቶማስ ፓርቲኒዮም ኣመዝጊቦምን ግጥማት ግሎባል ክለባት ኤውሮፓ ሎሙን ካብ ምድብ 5 ክሳብ 8 ተዳድለን ዘለዋ ጋንታታት ብዘካየዶ ጾታ ቀፂሎም ሲዮም ዝለዓለ ትኹረት ተዋህቦ ኣብ ሜዳ ካምፕ ኖ ባርሴሎና ነታ ብዘይ ስዕረት ትግስግስ ፀንሐት ኢንተር ሚላን ዓዲማ ዘካየደቶ ጾታ እዩ ነይሩ ባርሳ ኣብዚ ጾታ ካብ ምስ በርቲን ዝተመልሰ ዝበለፀ ተጻዋታይ ዓለምና ሊዮኔል ሜሲ ምስ ቀዳሞት 11 ከተሰልፎ ክኢላ እያ ጾታ ብፊስካ ስሎቬንያዊ ምኩር ዳኛ ዳሚር ስኮሚና ድሕሪ ምፍላሙ ኢንተር ኣብ ካልኣይቲ ደቂቕ ካብቲ ብባርሳ ዝህደን ዘሎ ኣጥቃዕያ ሉትራሮ ማርቲነዝ መሪሕነት ሒዛ ባርሴሎና ከም ልማዳን ጾታ ክትቆጻጸሩ እኳ ተኻለት ግብረ መልሲ ክትህብ ግን ኣይከኣለትን በንጻሩ ኢንተር ሚላንያ ኣዝያ ሓደገኛ ነይራ ኣብ በቕዓት ዘሎ ተርሼገን ልዳቱ ተወሳኺ ሸቶ ብዘይምድረቑ ንዕረፍቲ ሓደ ባዶ ኣምሪሐን ድሕሪ ዕረፍቲ ሉዊስ ሱዋሬዝ ብቅዲ ኣቁረባት ብዘመዝገባ ሸቶ ንውፅኢት ከም ማዕራርዮም ከሎ ጾታ ንኽዛዘም 5 ደቂቕ ምስ ተረፎ ድማ ብመልሲ መጥቃዕቲ በቲ ተቐይሩ ዝኣተወ ኣርቱሮ ቢዳል ተጀሚራ ብሊዮኔል ሜሲ ዝተኳዓለት ኩዕሶ ንኻልኣይ ግዜ ንልዳት ብምድፋር ንጋንቱ ናይ ዝዓመት ፈላሚ ኤውሮጳዊ ዓወት ንኢንተር ሚላን ድማ ኣብ ትሕቲ አንቶኒ ኮንቴ ፈላም ስዕረት ኣቕሚስዋ ኣባላት ናይ ዝምድብ ዝኾና ቦሩሲያ ዶርትሙንድ ምስ ስላቪያ ፕራግ ኣቐዲመን ጾተና ካይደን ነይረን ዶርትሙንድ ድማ ድሕሪ ሓያል ቅልስ ካብቲ ካብ ማድሪድ ተለቂሓቶ ዘላ ሞሮካዊ ተኸላኻላይ ኣሽረፍ ሓኪሚ ብዝረኸበተን ክልተ ሸቶታት ተሓጊዛ ክልተ ባዶ ተዓዊታ ሻምፒዮን ኤውሮጳ ሊቨርፑል ኣብ ሜዳ ንሳልዝበርግ ዓዲማ ተጻዊታ ድሕሪ ዝገጠማ ሓያል ተቃውሞ ድማ 4-3 ተዓዊታ ወፅያ አንጻር ናይ ቅድም ክለቡ ተጻወተ ሳዲዮ ማነ ንቀዳሚት ሸቶ ከመዝግባን ከሎ ሮበርትሰን መሐመድ ሳላሕን ክልተ ሸቶታት ሙሳሁም ነታ ካብ ሂቻን ሁዋንግ ዝረኸበታ ሳልዝበርግ ንዕረፍቲ 3-1 መሪሓታ ወፅያ ድሕሪ ዕረፍቲ ስላቪያ ተማሓይሻ ብምቕራብ ክልተ ሸቶታት ምምዝጋብ ንሻምፒዮን ኤውሮጳ ዝዋረደታ መሰለት እንተኾነ መሐመድ ሳላሕ ንጋንቱ ራብዒቲ ንዑ ድማ ካልኣይቲ ሸቶ ኣመዝጊቡ ንጋንቱ ናይ 4-3 ዓወት ኣግዚምዋ ኣብ ዝሓለፈ ጾታ ንሊቨርፑል ዝረትዐት ናፖሊ ናብ ቤልጅየም ጌሻ ምስ ገንክ ኣብ ዝገጠመልትሉ ዘይሓሰበቶ ይጎኒፏ ንምዱብ ናይ ጾታ ግዜ ሸቶ ከተመዝግብ ምጽጋማ ንሊቨርፑል ዘረብሕ ናይ ማዕረ ባዶ ውፅኢት ኣመዝጊባ ቸልሲ ናብ ፈረንሳ ተጓዒዛ አንጻር ሊልያ ገጢማ ንዓዲ ሃገሩ ናይጄሪያ ዶ ወይስ ንዓዲ እንግሊዝ ወኪሉ ክጻወት ዘይወሰነ ዘሎ መንሰይ ኣጥቃዓይ አብርሃም መሪሕነት ከተሕዛን ከሎ ኦሲመን ንሊልያ ኣመዓራሪዋ እንተኾነ ቸልሲ በዚ ኣይተዓግተትን ዊሊያም ብዘመዝገባ ካልኣይቲ ሸቶ ተዓዊታ ወፅያ አያክስ ብወገና ናብ ሜዳ ሜስታያ ጌሻ ምስ ባሌንሲያ ገጢማ ኣብዚ ሓለቓ ጋንታ ባሌንሲያ ዳኒ ፓሬኮ ፍጹም ክላዕ ዝሰሓተሉ ጾታ ዚያሽ ፕሮምስን ብሪያል ማድሪድ ዝህደን ዘሎ ኣካፋሊ ቫን ቬዲክን ብዘመዝግቦን 3 ሸቶታት አያክስ 3 ባዶ ተዓዊታ ጀርመናዊት ክለብ RB ላይፕሺግ ኣብ ሜዳ ንክለብ ሊዮን ዓዲማ ክልተ ባዶ ክትረትዓን ከላ ናብ ሩስያ ጌሻ ምስ ዜኒት ፔተርስበርግ ዝገጠመት ቤንፊካ ድማ 3-1 ተጸፊዓ ተመሊሳ ሓደ ካብ ናይ ዓለምና ዝበለፀ ተጻዋቲ ኩዕሶ እግሪ ማንቸስተር ዩናይትድ ዝነበረ ሮይ ኪን ኒኮላስ ፔፔ ፍጹም ዋግኡ ይመልስ ከም ዘየለ ኣረድዮም
እዚ ጸወታይ ድሕሪ ኣርሰናል ካብ ሜዳ ወጻኢ ምስ ማንቸስተር ዩናይትድ ገጢማ ነጥቢ ብምቓላ ምስ ስካይ ስፖርት ኣብ ዝገበሮ ዕላልዩ ኣይቮሪ ኮስታዊ ኣጥቃዓይ ኒኮላስ ፔፔ ከምቲ ኩሉ ሰብ ትጽቢት ዝገብሮ ብ72 ሚልዮን ካብ ሊለ ድሕሪ ምምጽኡ ንኣርሰናል ከጠጣዓ መሊሱ ድማ ስሙ ክኹላዕ ተስፋ ተሓዲሩሉ ነይሩ። ይኹን እምበር ተስፋን ሃፋን ኮይኑ በኒኑ ምህላው እዩ ሮይ ኪን ገሊጹ። ንሱ ኣብ መግለጺ ወሲኹ ዝሓለፈ ዓመት ኣብ ናይ ቅድም ጋንትኡ ሊለ ዝነበረሉ 22 ሸቶታት ባዕሉ ክቁፅር እንከሎ 11 ድማ ብናቱ እጃሜን ተመዝጊበን። ይኹን እምበር ነዚ ኣብ ፈረንሳ እንከሎ ዘመዝገበ ዓወት ፍጹም ክደግሞ ተሸጊሩ እዩ ዘሎ። እዚ ድማ ፕሪምየር ሊግ ዓዲ እንግሊዝ ነዚ ጸወታይ ዝኸበዶ ይመስል። ካብ ፈለማ ምጅማር ናይ ዝግጥማታት ሒዙ ብዙሓት ሸቶታት ምዝጋብ ስሙን ስም ጋንቱን ከዕቢ ግምታት እኳ እንተነበረ ኣብዚ እዋን እዚ ግን ፍጹም ዝተሓለሎ ይመስል ኣሎ። ኣነ ዝኹሉ ጸገማት ክሳብ ዘንብብካሉ ኣብ ኣርሰናል ኣድላይነቱ ብዙሕ ከም ዘይኮነ ይረኣየካ። ምክንያቱ ነታ እንግሊዛዊት ጋንታ ክርዕማ ዘለዎ ተኽእሎ ፍጹም ውሕድ እዩ። ምስ ኣርሰናል ዝፃወት ተፃዋታይ ልክዕ ዋጋ ዘኽፍሎ ብዙሕ ኣሎ። ምክንያቱ ስም ይመርሕ ጥዋፍ ይብርህ ብምዃኑ ንኣርሰናል መድፍዕኛታት ዝብል ቅጽል ስም ስቑኢልካ ኣይኮነን ተዋሂቦ። ከም መሰረት ናይዚ ድማ ብዙሓት ንስማ ዝውክሉ ተፃወቲ ኣብ ግዜኦም ምሳ ጋንታ ነይሮም እዮም። ኒኮላስ ፔፔ ግን ቁኑዕ ምርጫ ኣይኮነን። ነዚ ከምዚ ዝኣመሰለ ጌጋታት ፈጺምካ እንኳይ ርእስኻ እናነቕነቕካ ብሕቡእ ክትሕዞ ኣይኮነን ብዓይንኻ እንክትሪኦ እውን ዝሕንኽ ቁመና እዩ። እዚ ድማ ውሕጅ ከይመፀ መንገዲ ውሕጅ ፅረግ እዩ። ኣርሰናል ንዘለዋ ጸገማት ክትፍውስ እንተኮይና ብዘይ ዋዕል ሕደር ኒኮላስ ፔፔ ብምፍናው ካልእ ንዘለዋ ሃጓፋት ብግቡእ ዝሽፍን ኣጥቃዒ ምንዳ እዩ። ልዕሊ ኩሉ እታ ጋንታ ተጋገየቶን ንኸም ሜሱት ኦዚል ዝኣመሰሉ ተፃወቲ ቦታ ምኽላ እዩ። ሜሱት ኦዚል ካብቶም ዓለምና ዝረኣየቶም ዝበለፁ ተፃወቲ ሓደ እዩ። ንሱ ንኩዕሶ ከመይ ጌርካ ቀሚርካ ናብ ዝደለየቶ ቦታ ተግዕዛ ጥራይ ዘይኮነ ብዓቐን ሸቶ ናይ ምዝጋብ ክእለት ዘለዎ ተፃዋታይ እዩ። ስለዚ ኣርሰናል ነዚ ዘማልእ ተፃዋታይ እንተረኺባ መርሓባ እንተዘይኮነ ግን ጥፍኣታ ክትዓፅል እያ ይብል ሮይ ኪን። በዚ ለው ዘይበለ ሮይ ኪን ኣርሰናል ካብ ግዜ ናብ ግዜ ምምሕያሻት ተርእላ ዝብል ዘረባ ፍጹም ክዋሓጠልካ ኣይክእልን እዩ። ከም ዝከር ንማንቸስተር ዩናይትድ ኣሰልጣን እያ ዝነበረ ሰር ኣሌክስ ፈርጉሰን ካብ ምስልጣን ዓለም ድሕሪ ጥሮታ ምውፅኡ ዘጋጠማ ላሕኳን ክፍኣን ናይ ኣሰልጠንቲ ኩላትና እዚ ንርስዖ እዩ። ክሳብ ሕጂ እውን ነዛ ኣብ ዝሓለፈ ዓመታት ዓበይቲ ዓወታት ዘመዝገበት ዓርሞሽሻዊት ጋንታ ክሳብ ሎሚ ፍጹም ዘብክን ቃንዛኻ ዘይሓድግ ስዕረታትን ድፍረትን የጋጥማሎም። እዚ ድማ ካበይ ጅምር ኢልና እንተሓቲትና ጉድለት ናይቶም ተፃወቲ ዘይኮነ ኣበር ናይ ኣቦ ወንበር ናይታ ጋንታ ኤድዋርድ ጋሬዝ ውድዋርድ ኮይኑ ይስማዓኒ። ምክንያቱ ንሱ ኣብ ክንዘድልዩ ተፃወቲ ምግዛእ ጉን ኣስማት ዘለዎም ምግዓዝ ጌና ኣእምርኡ ከም ዘይበሰለ እዩ ዘርኢ። ተፃወቲ ክትሽምት እንከለኻ ኣብ ክንነቶም ተጠመቲ ምሽማት ባዕልኻ ተማእዛኒ ክትገብሮ ተፃዋታይ ምንዳዩ እቲ ዘርብዕ። ከም ኣብነት እንተሪኢና ስኮትላንዳዊ ኣሰልጣኒ ሰር ኣሌክስ ፈርጉሰን ፈረንሳዊ መቀናቕንቱን ኣርሴን ቬንገርን ተሪኢናዮም ዘምፅዎም ዝነበሩ ተፃወቲ ኤንሪ ካብ ኣርሰናል፣ ቤክሃም ካብ ማንቸስተር ዩናይትድ ካልኦትን እቶም ፍርያት ናይዞም ኣሰልጠንቲ እዮም። በዚ ኮይኑ በቲ ሓንቲ ጋንታ ኣብ ክንዲ ብብዙሓት ክለባት ዝህደን ተፃዋታይ ምንዳይ ባዕለን ፂዕረን ፈርሲ ከርሰን ዝኾነ ተፃዋታይ እንተዘፍርያ ዓወተን ካብ ግዜ ናብ ግዜ እናዓበየ መመፀ ነይሩ። ከም መበገሲ ዘረባና ዝኾነና ኒኮላስ ፔፔ ድማ ክሰርሕን ከይተሃከየ ምስ ደቂ ጋንትኡ ብዘይ ግርጭት እንተተሰማሚዑ ምናልባት ከብረቕረቕ ምኽኣለም ክብል ሮይ ኪን ምስ ስካይ ስፖርት ኣብ ዝገበሮ ሰፊሕ ዕላል ገሊጹሎም። ንስኻትኩም ከ እንታይ ንበልኩም? ተኸታተልቲ ሲነማ ሰመረ ጽቡቕ ኣሎዶ ወይስ ኣይፋል ገለ በሉና ወድሓንኩም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን